ሰላም ተኸታተልቲ መደብ ዩትዩብ ቻነል ሲነማ ሰመረ፣ ንሎሚ ዝበልናዮም መደባት ሒዝና መጺና ኣለና። ምክትታልኩም ብኽብሪ ንዕድም። ቻምፒዮን ኣፍሪቃ 2019 ትሕቲ 23 ዓመት ዝኾነ ኤርትራዊ ተቐዳዳማይ ሄኖክ ሙሉብርሃን ንዓመተ 2020 ናብ መጋቢት ጋንታ ኤንቲቲ ፎር ኩቤካ ተጸንቢሩ ኣሎ። ወዲ 20 ዓመት ሄኖክ ሙሉብርሃን ዝሓለፈ ዓመት ኣብ ውድድር ዙር ኣቪኒየር ብሉጽ ምንቅስቓስ ድሕሪ ምርኣዩ ዝተፈላለያ ክለባት ጻውዒት ከቕርባሉ እኳ እንተኸኣላ፣ እንሆ መወዳእትኡ ምርጭኡ ክለብ ኤንቲቲ ፎር ኩቤካ ኮይና። ፕሮፌሽናል ክኸውን ድሌት ስለ ዘለኒ እየ ነዛ ጋንታ መሪጸያ። ምኽንያቱ ናይ ወርልድ ቱር ጋንታ ስለ ዘለዋ፣ እንተነፊዕካ ናብኣ ስለ ትሰግር ባይታ ኣለካ ይብል ተቐዳዳማይ ሄኖክ። ኤንቲቲ ፎር ኩቤካ ኣብ 2020 ቀዳማይ ምርጫ ሄኖክ ብምዃኑ ክሳብ ሕጂ ንሄኖክ ሙሉብርሃን ጥራይ እያ ኣፈሪማ ዘላ። እዚ ሓደ ካብ ብሉጻት ትስፉዋት መንእሰያት ስፖርተኛታት ሃገርና ዝኾነ ተቐዳዳማይ ምስዛ ሓዳስ ጋንታ ንሓደ ዓመት ዘጽንሖ ውዕል ፈሪሙ ምህላዉ ተፈሊጡ ኣሎ። ኣብ 2016 ንፈለማ ግዜኡ ማልያ ሃገራዊት ጋንታ ለቢሱ ናብ መድረኽ ኣህጉራዊ ቅድድም ብሽክለታ ዝተቐልቀለ ሄኖክ፣ ድሕርታ ፍጻመ ኣብ ዝተፈላለዩ ውድድራት ዝተሳተፈን ኣዝዩ ብሉጽ ምንቅስቓስ ዘርኣየን ኮይኑ፣ ሓደ ካብቶም ናይዚ እዋን እዚ ብሉጻት ተቐዳደምቲ ኤርትራ እዩ። ኣብ ዝዓበየ ውድድር ኣፍሪቃ ዝኾነ ዙር ጋቦን ሎሚ ዓመት ሓሙሽተ ግዜ ምስ ቀዳሞት 10 ኮይኑ ውድድሩ ዝዛዘመ ሄኖክ ሙሉብርሃን፣ ኣብ ዓበይቲ ዙራት ንኤርትራ ወኪሉ ከርእዮ ብዝጸንሐ ዘይሕለል ጸወታ ብኣሰልጠንቲ ሃገርና ኩሉ ግዜ ናእዳ ምስ ረኸበ እዩ። እዛ ናይ ትሕቲ 23 ዓመት ጋንታ እምበኣር፣ ኣብዛ ጋንታ ብሉጽ ብቕዓትን ዘንጸባረቑ ተቐዳደምቲ ናብ ዓባይ ጋንታ ብምስግጋር ዕድላት ናይ ፕሮፌሽናል ተቐዳደምቲ እትህብ ብምዃና፣ ሄኖክ ክኸስበላ ዓቢ ትጽቢት ኣሎ። ከም ዝፍለጥ፣ ኤርትራዊ ፕሮፌሽናል ተቐዳዳማይ ኣማኑኤል ገብረእግዚኣብሄር ምስዛ መጋቢት ጋንታ ብምዃን ብሉጽ ብቕዓት ድሕሪ ምንጽብራቑ እዩ ናብ ደረጃ ፕሮፌሽናል ብምስግጋር ኣብዚ ግዜ እዚ ሓደ ካብ ተጠመትቲ ተቐዳደምቲ እዛ ጋንታ ኮይኑ ዘሎ። ኣብ ዓመተ 2019 202 ነጥቢ ሒዙ ውድድሩ ዝዛዘመ ሄኖክ ሙሉብርሃን ኣብዚ ሕጂ እዋን ሙሉእ ልምምዱ ምክያድ ጀሚሩ ይርከብ። ሃብታም ፈረንሳዊት ክለብ ፒኤስጂ ነቲ ብክለባት ሪያል ማድሪድን ሊቨርፑልን ዝህደን ዘሎ ኮኾብ ኣጥቃዕያ ኪልያን እምባፐ መተካእታ ተናዲ ምህላዋ ተገሊጹ። እዚ ካብ እንግሊዝን ስጳኛን ከቢድ መጠነ ገንዘብ ክፈሰሉ ተዳልዩ ምህላው ዝሕበር ዘሎ መንእሰይ፣ ኣብ ዝሓለፈ ክራማት ኣትሒዙ ካብ ኣፍ ማዕከናት ዜና ናይ ምስግጋር መስርሕ ክካየደሉ ምዃኑ ክዝረበሉ ክሳብ ሕጂ ከየዕረፈ እዩ ጸኒሑ። ብመሰረት ጋዜጣ ማርካ ዝሃበቶ ሓበሬታ፣ ፒኤስጂ ነቲ ኣብ ክለብ ባርሳ ዘይጠዓሞ ዝንገረሉ ዘሎ ኣንቷን ግሬዝማ ከም መተካእታ ሓሲባቶ ምህላውን ብሰፊሑ ይግለጽ ኣሎ። ብዘይካዚ፣ ዝሓለፈ ወርሒ እውን ዓላሚ ክለብ ሊቨርፑል ጆርገን ክሎፕ ነዚ መንእሰይ ኣብ ራዳሩ ከም ዘእተዎ ክግለጽ ጸኒሑ እዩ። ከም ዝፍለጥ፣ ኪልያን ምባፐ ኣድናቒ ዓላሚ ክለብ ሪያል ማድሪድ ወዲ ሃገሩን ዚነዲን ዚዳን ምዃኑ ብተደጋጋሚ ከም ዝግለጽ ይፍለጥ። በዚ ድማ ክለብ ሪያል ማድሪድ ኣብ ምስግጋር ተጻዋታይ ላዕለዋይ ኢድ ክህልዋ ከም ዝኽእል ግምት ናይ ብዙሓት ተንተንቲ ስፖርት እዩ። ናይ ቅድም ኣጥቃዒ ክለባት ቫሌንስያን ባርሳን ነበር ስጳኛዊ ዴቪድ ቪያ ካብ ኩዕሶ እግሪ ዝሰናበተሉ ግዜ ኣፍሊጡ። እዚ ሓደ ካብ ሃገረ ስጳኛ ዝረኣየቶም ናይ ወትሩ ዝበለጹ ኣጥቃዕቲ ሓደ ምዃኑ ዝንገረሉ ኣጥቃዒ፣ ኣብ ላዕለዋይ ሊግ ሃገረ ጃፓን ምስ ትነጥፍ ክለብ ቪዘል ኮቨ ትበሃል ክለብ ይጻወት ምህላውን ዝፍለጥ ኮይኑ፣ ኣብ ቅንያት እዚ ሓድሽ ዓመት ዝዛዘም ሊግ ሃገረ ጃፓን ድማ ነቲ ን19 ወቕቲ ዝቐጸለ ናይ ጸወታ ዘመኑ መኸተምታ ምዃኑ እዩ ኣፍሊጡ ዘሎ። ንሱ ኣብ ዝሃቦ ቃል፣ ድሕሪ 19 ዓመታት ፕሮፌሽናል ጸወታ፣ ኣብዚ ንዓመት መወዳእታ ጫማይ ክሰቅል ወሲነ፣ ንኹልኹም ደቂ ጋንታይን ኣሰልጠንተይን ንኹልኹም ኣካላት ኣብ ጎነይ ዝኾንኩም ተሳተፍኩም ድማ ብልቢ የመስግን ክብል ገሊጹ። እዚ ሓደ ካብ ዓበይቲ ኣጥቃዕቲ ዓለምና ምዃኑ ዝንገረሉ ዴቪድ ቪያ፣ ምስ ክለብ ቫሌንስያ ኮይኑ ኣብ ዘካየደን 5 ዓመታት 108 ሸቶታት ከቑጽርን ኣብ ዓመተ 2008 ድማ ንውድድር ኮፓ ዴል ሬይ ክዕወተሉ ምኽኣሉ ይዝከር። የዕንቲ ዓባይ ክለብ ባርሴሎና ዓሊቦ ኣብ 2010 ናብ ኖ ካምፕ ግዒዙ ምስኣ ወርቃዊ ህይወት ብምሕላፍ ድማ ሓደ ግዜ ሻምፒዮንስ ሊግ፣ ክልተ ግዜ ላሊጋ፣ ከምኡ እውን ንውድድር ኮፓ ዴል ሬይ ክዕወተሉ በቒዑ እዩ። ኣብ ዌምብሊ ዝተኻየደ ግጥም ሻምፒዮንስ ሊግ 2011 ኣብ ሰኪዔት ማንቸስተር ዩናይትድ ሸቶ ዘቑጸረ ቪላ፣ ኣብ 2013 ናይ ክለብ ባርሴሎና ጻንሖቱ ኣብቂዑ ናብ ኣትሌቲኮ ማድሪድ ብምግዓዝ 13 ሸቶታት ብሽሙ ድሕሪ ምቑጻር ኣብ 36 ጸወታታት ብምምዝጋብ ድማ ነዛ ክለብ ድሕሪ 1996 ዋንጫ ላሊጋ ከተልዕል እጃሙ ምብርካቱ ይዝከር። ድሒሩ ናብ ክለባት ኒውዮርክ ሲቲን ሜልቦርንን ብምጽዋት ናብዛ ሕጂ ዝጻወተላ ዘሎ ጃፓናዊት ክለብ ቪሰል ኮበ ምስግጋሩ ይዝከር። ብዘይካዚ ዴቪድ ቪላ ናይ ሃገራዊት ጋንታ ስጳኛ ናይ ወትሩ ዝለዓለ ኣመዝጋቢ ሸቶ ምዃኑ ይፍለጥ። እዚ ኣብ 98 ጸወታ 56 ጎላት ብምምዝጋብ ዝለዓለ እዩ። ቪላ ምስ ሃገራዊት ጋንታ ስጳኛ እውን ንውድድር ዩሮ 2008ን 2012ን ከምኡውን ንውድድር ዋንጫ ዓለም 2010 ዝተዓወተት ሃገራዊት ጋንታ ስጳኛ ኣባላ ምንባሩን ኣብ ዩሮ 2008 ብኣርባዕተ ሸቶታት ንወርቃዊ ጫማ ክዕወተሉ ምኽኣሉ እውን ይዝከር። እዚ ከምዚ ኢሉ እንከሎ ሓለቓ ጋንታ ስፔንን ሪያል ማድሪድን ሰርጂዮ ራሞስ ኣብ ሃገራዊት ጋንታ መጻወቱ ንዝነበረ ዴቪድ ቪያ ሰናይ ምንዮቱ ድሕሪ ምግላጽ ናይ ቀደም ዝተሳእልዎ ቪድዮ ኣሰንዩ ናብ ዴቪድ ቪያ ምስዳዱ እውን ተፈሊጡ። ፖል ፖግባ ንኦሌ ጉናር ሶልሻየር ኣገዳሲ ምብርታዕ ዝፈጥረሉ መሲሉ ቀሪቡ ኣሎ። ዝመጽእ 7 ታሕሳስ ኣንጻር ቀንዲ መቐናቕንቶም ማንቸስተር ሲቲ ኣብ ዘካይድዎ ግጥም ደርቢ ማንቸስተር ኣብ ሰዓቱ ካብ ማህረምቲ ሓዊ ክምለስ ብምዃኑ፣ እዚ ፈረንሳዊ ተጻዋታይ ንዝሓለፈ ትሽዓተ ጸወታታት ዩናይትድ ካብ ምስታፍ ርሒቑ ከም ዘሎ ዝፍለጥ ኮይኑ፣ እንተኾነ ብሶኒ እቲ ንኽሓዊ ዝተገብረሉ ድጋፍ ዓንካር ዓንካሪቶ ካብ የማናይ እግሩ ብምእላዩ ናብ ጸወታ ክምለስ ተቓሪቡ ምህላው ተገሊጹ። ምልሶት ፖግባ ንማንቸስተር ዩናይትድ ድርዒ ዝፈጥር ክኸውን እንከሎ፣ ብሓበሬታ ESPN መሰረት፣ ደርቢ ማንቸስተር እዚ ሓደ ካብ ወሰንቲ ተጻወትቲ ዩናይትድ ዝኾነ ወዲ 26 ዓመት ተጻዋታይ ድሕሪ ናይ መጉዳእቲ ግዜኡ ዝካፈለላ ፈላሚትን ተርኡ ከዕዝዝ እትጽበዮን ዕለት ኮይና ኣላ። ዘይተርፍ ምልሶት ፖግባ 12 ጸወታታት ኣብ 39 መዓልታት ጥራይ ኣብ ዝሰላሰለሉ ዝተጨቓጨቐ መደብ ጸወታ ባዕላዊ ክፍለ ግዜ ማለት ቅነ ቦክሲንግ ማች ብምዃኑ ኣዝዩ ፍናን ዝፈጥር እዩ ንሶልሻየር። ፖግባ 30 መስከረም ኣብ ኦልድ ትራፎርድ ኣንጻር ኣርሰናል ማዕረ 1-1 ኣብ ዝተፈላለየሉ ግጥም መጉዳእቲ ካብ ዘጋጥሞ ንድሓር ንዩናይትድ ኣይተጻወተላን ኣሎ። ኣብ ካልእ ዜና ዩናይትድ ንነዊሕ እዋን ቦኺሩ ዝጸንሐ ተኸላኻላይ ኤሪክ ቤይሊ ንኣህጉራዊ ጸወታታት ተኸቲሉ ናብ ፍኹስ ዝበለ ልምምድ እዛ ጋንታ ክምለስ ይውጥን ምህላው ይግለጽ ኣሎ። ቤይሊ ዝሓለፈ ሓምለ ኣንጻር ናይ ፕሪምየር ሊግ መወዳድርቶም ቶተንሃም ኣብ ዘካይድዎ ምሕዝነታዊ ጸወታ ቅድመ ወቕቲ መለጋግቦ ብርኩ ድሕሪ ምህሳዩ ክሳብ ሕጂ ካብ ጸወታ ማን ዩናይትድ ተኣልዩ ኣሎ። ዩናይትድ ንናይ 2 ዓመት ኣማራጺ ምንዋሕ ውዕል እንተዘይቀስቂሳቶ፣ ዝመጽእ ክረምቲ ውዕሉ ዝውድእ ዝወዲ 25 ዓመት ናይ ጸግዒ ተኸላኻላይ ኣብዚ ግዜ እዚ ብዘይ ሓገዝ ምርኩስ እዩ ዝንቀሳቐስ ዘሎ። ናይ ዓሚ ብሉጽ ተጻዋታይ ዓለም ሉካ ሞድሪች ንወርቃዊ ጫማ 2019 ከም ዝተዓወተ ጋዜጣ ማርካ ኣፍሊጣ። በዚ ድማ እዚ ኣከፋፋሊ ስጳንያዊት ክለብ ሪያል ማድሪድ ነዚ ልዕሊ 29 ዓመት ንዝዕድሚኦም ዕዉታት ተጻወትቲ ዝዕደል ወርቃዊ ጫማ ንምውሳድ ትማሊ ናብ ከተማ ሞናኮ ኣምሪሑ። እዚ ክሮኤሽያዊ ነዚ ኣብ 2003 ብኢጣልያዊ ሮቤርቶ ባጆ ዝጀመረ ሽልማት ዝቕበል ዘሎ መበል 17 ተጻዋታይ ኮይኑ ኣሎ። ብዛዕባ እዚ ዓወት ኣመልኪቱ ሞድሪች፣ "እዚ ሽልማት እዚ ምቕባለይ ንዓይ ሓበን እዩ። ኣብ ዝሓለፈ ጸወታ ኣንጻር ኤባር ከም ዝረኣኹሞ ድማ ናብ ብሉጽ ደረጃ ብቕዓተይ ይምለስ ኣለኹ። ክሳብ መወዳእታ እዚ ዓመት ሸውዓተ ኣዝየን ኣገደስቲ ግጥማት ኣለዋ። ጽቡቕ ምጽዋት ክንቅጽሎ ከኣ ክንፍትን ኢና" ኢሉ። ጋዜጣ ማርካ ከም እትሕብሮ፣ እስጳንያውያን ተጻወትቲ ንወርቃዊ ጫማ ኣብ ክልተ ኣጋጣሚታት ተዓዊቶምሉ እዮም። ኣብ 2014 ብመንገዲ ኣንድረስ ኢኒየስታ፣ 3 ዓመት ድሒሮም ድማ ብኢከር ካሲያስ። ናይ 2018 ተዓዋቲ ዝነበረ ተጻዋታይ ፓሪስ ሴንት ጀርሜን ኤዲሰን ካቫኒ እዩ። ኣሰልጣኒ ክለብ ቸልሲ ፍራንክ ላምፓርድ ኣብ ልዕሊ እቶም ዲስፕሊን ዘየኽብሩ ተጻወትቱ መቕጻዕቲ ክብይን ናብ ሓለፍቲ እታ ጋንታ ጻውዒት ከም ዘቕረበ ተሓቢሩ። እቲ ኮኸብ ተጻዋታይ ናይታ ጋንታ ዝነበረ እንግሊዛዊ ኣሰልጣኒ ኣብ ግዜ ልምምድ ደንጉዮም ንዝመጹ ተጻወትቱ ካብ ደሞዞም 20,000 ፓውንድ መቕጻዕቲ ክብየነሎም እዩ ሓቲቱ ዘሎ። ብዘይካዚ እቲ ኣሰልጣኒ ኣብ ግዜ ኣኼባ ንዝደንጎዩ ተጻወትቲ እውን ክቕጽዑ ጠለብ ኣቕሪቡ ኣሎ። እዚ ኸኣ ኣብ ኣኼባ 1 ደቂቕ ዝደንጎየ ተጻዋታይ 500 ፓውንድ ክቕጻዕ ዝጽውዕ እዩ። ሓለፍቲ እታ ክለብ ድማ ነቲ ብኣሰልጣኒ ቸልሲ ቀሪቡ ዘሎ ሕጋጋት መቕጻዕቲ ከተግብርዎ ምዃኖም ኣብቲ ብኢንተርነት ዝለሓኾ ሓበሬታ ተገሊጹ ኣሎ። ከምኡውን ኣብ እዋን ኣኼባ ጋንታ ቴሌፎን ዘይዓጸወ ተጻዋታይ 1,000 ፓውንድ ክትቀጽዖ ክለብ ቸልሲ ወሲና ከም ዘላ ተፈሊጡ ኣሎ። ብዘይካዚ ድሕሪ ጸወታ ብዘይ ናይ ኣሰልጣኒ ፍቓድ ምስታ ጋንታ ተጠርኒፍካ ናብ ቦታኻ ዘይምምላስ 5,000 ፓውንድ ዘቕጽዕ ክኸውን እንከሎ፣ ሓኪሙ ካብ ዘፍቀደሉ ናይ ሕክምና ደረት ግዜ ደንጉዩ ናብ ጸወታ ዝተመልሰ ተጻዋታይ ድማ 2,500 ፓውንድ ከም ዝቕጻዕ እቲ ሓበሬታ ይገልጽ። ኮማት ኣብ ዝገብርኦ ንጥፈታት ዘይተሓጋገዙ ወይ ዘይሳተፉ ተጻወትቲ ክለብ ቸልሲ እውን 5,000 ፓውንድ መቕጻዕቲ ክግበረሎም እዩ። ኣብ ማእከል ምንቅስቓስ ኣካላት ጂም ዶንግዩ ዝተረኽበ ተጻዋታይ ከኣ 1,000 ፓውንድ መቕጻዕቲ ተሰሊዕሉ ኣሎ። እዚ ጥራይ እውን ኣይኮነን። ዝኾነ ተጻዋታይ ምስታ ጋንታ ክጓዓዝ ከሎ ግቡእ ኣለባብሳ እንተዘይተኸቲሉ ግዳይ 1,000 ፓውንድ መቕጻዕቲ ክኸውን ምዃኑ እዩ እቲ እማመ ዝጠቅስ። ብተወሳኺ ሓደ ተጻዋታይ ሓደ መዓልቲ ቅድሚ እቲ ናይ ዕረፍቲ ግዜ ወይ ድማ 90 ደቂቕ ቅድሚ እታ ጋንታ ልምምድ ምጅማራ ከም ዝሓመመ ወይ እውን መጉዳእቲ ከም ዘለዎ ምስ ዘይሕብር 10,000 ፓውንድ መቕጻዕቲ ክብየነሉ ምዃኑ ኣብቲ እማመ ተጠቒሱ ኣሎ። እዚ ሕጂ ቀሪቡ ዘሎ ሓድሽ እማመ መቕጻዕቲ ንከዋኽብቲ ተጻወትቲ ቸልሲ ክሕድሶም ከም ዘይክእል እዩ ዝሕበር። ካብ መቕጻዕቲ እቶም ዲስፕሊን ዘጉድሉ ተጻወትቲ ዝእከብ ገንዘብ ናብ ንጥፈታት እታ ጋንታ ወይ እውን ናብ ግብረ ሰናይ ትካላት ክውዕል ምዃኑ እቲ ሓበሬታ የረድእ። እዚ ኣብ ልዕሊ ዲስፕሊን ዘጉድሉ ተጻወትቲ ቸልሲ ተሓጊጉ ዘሎ እማመ መቕጻዕቲ፣ ኣብ ተጻወትቲ ንዝረአ ጸገምካ ሓቢእካ ክትጻወት ብምፍታን፣ ንደቂ ጋንታኻ ብኣሉታ ናይ ምጽላውን ነታ ጋንታ ናብ ስዕረት ናይ ምቅላዕን ተርእዮታት ንምውጋድ ዝዓለመ ምዃኑ እዩ ዝሕበር ዘሎ። እዚ ፍራንክ ላምፓርድ ዝሓለፈ 27 ነሓሰ 2019 ዝኸተመሉ ሕጋጋት መቕጻዕቲ፣ መቕጻዕቲ ዝተበየነሉ ዝኾነ ተጻዋታይ መቕጻዕቱ ኣብ ውሽጢ 14 መዓልታት ክኸፍል ዘገድድ እዩ። እዚ እንተዘይኮይኑ ግን እቲ መቕጻዕቲ ብዕጽፊ ከም ዝውስኽ የነጽር። እዚ ብመንእሰያት ተጻወትቲ ኣዝዩ ፍቱው ዝኾነ ናይ ቀደም ብሉጽ ኣከፋፋሊ ቸልሲ፣ ዕላምኡ ተጻወትቱ ብዲስፕሊን ተማእዚዞም ጸወትኦም ከሰላስሉ ንምግባር ከም ዝኾነ እቲ ኣብ መርበብ ሓበሬታ ስፖርት ደይሊ ሜይል ዝወጸ ጽሑፍ ይገልጽ። ሲቲ 100 ሚልዮን ፓውንድ የድልያ። ኣብ ዝሓለፈ ክልተ ዓመታት ኣከታቲላ ሻምፒዮን ጋንታታት ፕሪምየር ሊግ እንግሊዝ ዝኾነት ማንቸስተር ሲቲ ክብራ ንምዕቃብ ትርንዕ ዝበለ ገንዘብ ኣፍሲሳ ተጻወትቲ ክትዕድግ ከም ዝወሰነት ተፈሊጡ። እዛ ጋንታ እዚኣ ኣብዚ ናይ ሎሚ ዓመት ግጥም ፕሪምየር ሊግ ካብ መራሒት እዚ ውድድር ዘላ ሊቨርፑል ብ9 ነጥቢ ክትድሕር ብምኽኣላ ከምዚ ዓይነት ውሳኔ ክትወስድ ተገዲዳ ዘላ። ብዘይካዚ እዛ ጋንታ መሳርዓ ዝያዳ ንምድልዳል ገለገለ ዓበይቲ ተጻወትታ እውን ናይ ነዊሕ ዓመት ውዕል ከተፈርሞም ወጢና ከም ዘላ ምስ ኢቲሓድ ቅርበት ዘለዎም ወገናት ይገልጹ። እዛ ጋንታ ኣብዚ እዋን ከም ቀዳምነት ሰሪዓቶ ንዘላ ቦታ ሓለቓ ጋንታኣ ዝነበረ ቪንሰንት ኮምፓኒ ዝትክእ ናይ ማእከል ተኸላኸላይ ምፍራም እዩ። በዓል ውዕለት ሲቲ ምዃኑ ዝእመነሉ ኮምፓኒ ኣብ ምውዳእ ናይ ዝሓለፈ ወቕቲ ስፖርት ካብታ ጋንታ ከም ዝወጸ ኣይርሳዕን። ሲቲ ብዘይካዚ ናይ ማእከል ተኸላኸላይ ንቦታ ዴቪድ ሲልቫን ሰርጂዮ ኣጉዌሮን ዝትክእ ተጻዋታይ እውን ኣብ ምንዳይ ከም እትርከብ እዩ ዝሕበር። ዴቪድ ሲልቫ ዝመጽእ ክራማት ካብ ሲቲ ክፋኖ ርጉጽ ኮይኑሉ ኣብ ዘሎ ግዜ፣ ኣጉዌሮ እውን ምስታ ጋንታ ነዊሕ ከም ዘይጓዓዝ ፍሉጥ እዩ። ሲቲ ንቦታ ቪንሰንት ኮምፓኒን ዴቪድ ሲልቫን ንምትካእ ኣስታት 100 ሚልዮን ፓውንድ ገንዘብ ምስልዓ ከም ዘድልያ ድማ ክኢላታት ዕድጊ ተጻወትቲ ኤውሮጳ ይሕብሩ። በዓልቲ ቤት ፐፕ ጓርዲዮላ ኣብ መጀመርያ ናይዚ ዓመት ካብ እንግሊዝ ናብ ስጳኛ ጠቕሊላ ብምኻዳ እውን መጻኢ ጓርዲዮላ ኣብ ኢቲሓድ ኣተኣማማኒ ከም ዘይኮነ ዝገልጹ ኣይተሳእኑን። ይኹን እምበር እቲ ኣሰልጣኒ ምስ ሲቲ ዘለዎ ናይ 18 ኣዋርሕ ውዕል ከይወደአ ካብታ ጋንታ ከም ዘይወጽእ ቀረብቱ ተኣማሚኖም ይዛረቡ። ኣብዚ እዋን ኣቓልቦ መላእ ክለባት ኤውሮጳ ስሒቡ ዝርከብ መንእሰይ ተጻዋታይ ኪንዮ ወዲ 19 ዓመት ኖርወጃዊ ኣጥቃዓይ ክለብ ሳልዝበርግ ኤርሊን ሃላንድ መን ይኸውን? እዚ ኣብዚ ዓመት ኣብ ዝተፈላለዩ ውድድራት ብዘመዝግቦ ዘሎ ሸቶታት ንማዕከናት ዜና ከዛርብን ንኣፍቀርቲ ስፖርት ከገርምን ክኢሉ ዘሎ መንእሰይ ኣብዚ ዓመት ሓሙሽተ ግዜ ሃትሪክ ክሰርሕ በቒዑ እዩ። እዚ ኣብዚ ዓመት ኣብ ሓሙሽተ ጸወታታት ሃትሪክ ዝሰርሐ መንእሰይ ትማሊ ብሓንቲ ማዕከን ዜና ዝቐረበሉ ሕቶ ዝሃቦ መልሲ ድማ እዚ ዝስዕብ እዩ። ሓሙሽተ ግዜ ሃትሪክ ዝሰራሕኩለን ኮዓሳሱ ምሳይ ኣብ ዓራተይ ሒዘየን እየ ደቂሰ። ንዐአን ከም ኣፍቃሪተይ እየ ዝርእየን ክብል ዘገርም መልሲ ክህብ ክኢሉ እዩ። ኣብቲ ሳንዱቕ ኮመንት ሓደ ኣፍቃሪ ስፖርት ዝሃቦ ርእይቶ ድማ ከምዚ ዝብል እዩ ነይሩ። እሞ ናይ ሃትሪክ ጀጋኑ ሊዮነል ሜሲ፣ ክሪስቲያኖ ሮናልዶን እቲ ኣንበሳ ዝላታን ኢብራሂሞቪችን ደኣ ነተን ሃትሪክ ዝሰርሑለን ኮዓሳሱ ኣብ ዓራት ጸፍጺፎም ንሶም ኣብ መሬት ዝድቅሱ ዝኽእሉ ደኣ እንታይ ክብሉ እዮም ክብል መሊሱሉ ኣሎ። ንስኹም ከ ክቡራት ተዓዘብትና ንሃላንድ መልስኹም እንታይ ይኸውን? መልሲ ኣብ ኮመንት ክትሕንጥጡ ድማ ብኽብሪ ንዕድመኩም። ዝኸበርኩም ተኸታተልቲ መደብ ዩትዩብ ቻነል ሲነማ ሰመረ፣ ንሎሚ ዝበልናዮም መደባት ኣብዚ ወዲእና ኣለና። ጽባሕ ብኻልእ መደባት የራኽበና። ሰሰናዩ።